بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ትግርኛ ንእሽተይ ተመሊሰኩም ኣለኹ። ቀዳማይ ነገር ዒድ ሙባረክ ክብለኩም። ረቢ ተቀበልና منا ومنكم صالح الأعمال። ረቢ ይቀበለና። طبعا ዒድ ክበሃል እንከሎ ኩሉ ሰብ ተሓጒስሉ ዝውዕል መዓልቲ እዩ። ንኹሉ ኣስላማይ ትግራዋይ ኣብ ሰዓት እዚ በቲ ዝኸዶ ዘሎ ዘጋጥሞ ዘሎ ኩነታታት ከም ትፈልጥዎ ሙሉእ ታሕጓስ ኣይኮነን፣ ግን ግዴታ ድማ ንሕና በቲ ዲንና ዝእዝዘና ኣብቲ ግዴታት ንገብረሉ ሰዓታት ክንገብር ግዴታ ይኾነና ማለት እዩ። أهلا وسهلا። እናንተ ምን አገባችሁ? በአማርኛ እኮ ጨርሰናል። አሁን የትግርኛ ነው። ቃሽም ሌባ ነሽ? ወላሂ መሳኪን እናንተ። በአማርኛ ሄደሽ ስሚው። የማን ወሎ? የወሎ ልጅ ሂደሽ እዛ ስሚ። በአማርኛ ይሻለሻል። ይሄ የትግርኛ ፕሮግራም ነው። ዒድ ሙባረክ علينا وعليكم ኩልኹም። እንደገና ደግሞ እዚኣ ናይ ፀሓይ ትኣቱ ዘላ ከዓ ከርእየኩም ደልየ። ፀሓይ ትዓርብ ኣላ፣ ረኣይዋ። ብጣዕሚ ደስ ትብል። ኣብዚ ኣላ ከማ ማይ ደርሆ፣ ንዒ ማይ ደርሆ ናብዚ ቅረቢ። ዝረኣይዋ ዝነበረት ከዓ እዚኣ ረኣይዋ። ኣይ ሽኮር ደስ ክትብል። ከምዚ ኢና ንዕይደኩም። ረኣይዋ ፀሓይ ከምዚ ይበርቕ ኣሎ፣ ይዓርብ ኣሎ፣ ይበርቕ ኣሎ ከዓ ይዓርብ። ዓራርቦ ይበሃል እዚ። ብዙሕ ኣይሕዘኩም፣ ባጠሪ ብዙሕ የብላን። ለኣኑ ዓንቶ ተዛሪበላ ስለ ዝነበርኩ ብዙሕ የብላን። ስለዚ ንእሽቶ እየ ሰላም ክብለኩም ደልየ፣ ዒድ ሙባረክ ክብለኩም። እቲ ቃልሲ እውን ቀጻሊ ከም ዘለዎ ኮይኑ ብዙሕ ነገር ተርፈና ከም ዘሎ፣ እዚ ናይ ሎማዓንቲ ኣውሪደልኩም ዘለኹም እውን ብናይ ዒድ ምኽንያት ምውፃእ ክህሉ እዩ። ኣብ ዙም ኩልኹም ክትካፈሉ፣ ደቂ ስዊድን ስፔሻሊ ኩልኹም፣ ኣስላማይ ብሕልፊ፣ ኩሉ የዋፅእ ኣሎ እንዲሁ ኩሉ ተዋፅእ ኣለኹም ይፈልጥ እየ። ግን እዚ ከዓ በዚ ናይ ዒድ ሙናሰባ ጌርና ከዓ ንህዝብና ጠቓሚ ዝኾነ ሓገዝ ክንገብር ተስፋ ይገብር። እንሻኣላህ ኩሉ ሰብ በብዝኽእለቱ ክካፈል ተስፋ ይገብር። ካልኣይ እንታይ እዩ መልእኽቲ? ኣነ ሕጂ ነቲ ኣስላማይ ትግራዋይ መልእኽተይ ምስዚ ናይ ዒድ ክዛረቦ ዝደለኹ እንታይ እዩ? ሓደ ሰብ ንምንታይ እዩ፣ ብዙሕ ምክፍፋል ኣሎ እንድዩ፣ ተራእዩ እዩ፣ ኣሎ እዩ፣ ዝከሓድ ነገር ኣይኮነን። ልክዕ ከምቲ ካልእ ማለት እዩ። ኣብቲ እስላማይ ትግራዋይ ምክፍፋል በዚ ናይ ትግራይ ጦርነት መፂኡ ዘሎ ብዙሕ ምኽንያታት ኣለዎ። ኣስፊሕና ካልእ ግዜ ስጋብ ንዛረበሉ፣ ግን ኣነ ንእሽተይ ክዛረበሉ ዝደለኹ ሕጂ እንታይ እዩ? ብእስልምና ዓይኒ ደረጃ ክረኣይ እንከሎ ከም እስላማይ መጠን፣ እዚ ወፅዓ ዝወፀ ኣብ ህዝብና፣ ዝወረደ ኣብ ህዝብና ማለት እዩ። እንኳን ዶ ህዝብና ሲ ካልእ ህዝቢ ተኮይኑ ከማነይ ዘይድገፍ ነገር እዩ። ሕጂ ብዙሓት ኣለኹም ኣብ ጉሩባት ብዙሓት ትዛረቡ ማለት ኢኹም፣ ኣንጻር ወያነ፣ ኣንጻር ህወሓት ዝኾንኩም፣ ጽልኢ ዘለኩም፣ ብጣዕሚ ጽልኢ ዘለኩም ንህወሓት፣ ንውድብ ናይ ህወሓት ማለት እዩ። ክህሉ ይኽእል እዩ። ግን ኣነ ኩሉ ግዜ እቲ ኤክስትሬም ዓይነት ምጽላእ ብዙሕ ኣይድግፎን እየ። ምኽንያቱ ንዝኾነ ነገር ብኤክስትሬም ጽልኢ ትመልሶ ነገር የለን፣ ትቕይሮ ነገር የለን። ብርግጽ ርእይቶኻ ክትገልጽ ኣለካ። ልክዕ ከምዚ ሕጂ ንሕና በዚ ናይ ራሲስትነት ዝወርደና ሽግራት ዝዛረበሉ ማለት እዩ። ካብ ኩሉ፣ ካብ ኤርትራውያን ይኹን ካብ ኣምሓሩ ይኹን ካብ ካልእ ይኹን ዝመጽእ ንዛረበሉ ንዑ እዩ። ምኽንያቱ እቲ ጽልኢ ኣብቲ ሕብረተሰባት ሕማቕ መንፈስ ስለ ዝገድፍ፣ ክቕየር ኣለዎ ኢለ ስለ ዝኣምን ማለት እዩ። ብሃይማኖታዊ ደረጃ ይኹን ብዓለማዊ ሕጊ ደረጃ ይኹን ብኩሉ ማለት እዩ። ስለዚ ንሕና ከዓ ሓደ ሰብሲ ክፈላሊ ክኽእል ኣለዎ። ውድብ ተጋግያ እያ ኢልካ ሓንቲ ውድብ ስለ ተጋገየት ወይ ድማ ንሕና ዝደለናዮ እታ ውድብ ስለ ዘይገበረትልና፣ ወይ ዘየማልአትልና ብዙሕ ነገራት ክተማልአልና ዝግባእ ኢልካ ተቐምጦ ግዴታ እዩ። ሓደ መንግስቲ ውድብ ጥራይ እውን ኣይነበረትን ህወሓት፣ ስጋብ መንግስቲ በፂሓ ደረጃ በፂሓ እያ። ን27 ዓመት ዝኸውን ንኢትዮጵያ ብምልኡ ምስ ትግራይ ተሓዊሱ ማለት እዩ ኣብ ስልጣን ኮይኖም ብዙሕ ነገር ገይሮም ማለት እዮም። ሃል ንትግራዋይ ኩሉ ሰብ ትግራዋይ ተሓጒሱሎም ማለት ድዩ? ዘይተሓጎሰሎም ክኸውን ይኽእል እዩ። ተሓጎሰሎም እውን ክህሉ ይኽእል እዩ። ዝተፈላለዩ ርእይቶታት ኣሎ እዩ። ምስዚ ግን ንሕና ክነረኣኢ ዘለና፣ እቲ ዝመፀ ቃልሲ ወይ ድማ እቲ ዝመፀ ዕዳ ንኩላትና፣ ንህዝቢ ትግራይ ንትግራዋይ ምዃንካ ንምጥፋእ ዝተለዓለ ግን፣ ብጣዕሚ ፀበብቲ ኣተሓሳስባ ዘለዎም ሰባት እዮም። ሽዑ ኣብቲ ሰዓት ንሱ ንህወሓት ጥራይ ተራእያቶም። ንምንታይ እዩ ንህወሓት ስለ ዝፀልእዋስ በቃ ትግራይ ይወቕዑ፣ ይጥፍኡ፣ ይደምሰሱ ኢሉ ኣፅቢቡ ስለ ዝሓስብ እዩ ዘሕዝነካ። እኳ ክልተ ስትራቴጂ ገይሩ ተዝሓስብ ከማን ፅቡቕ ነይሩ። ምክንያቱ መገዛእ ዓድኻ፣ መገዛእ ህዝብኻ፣ መገዛእ ወገንካ ስለ ዝኾነ፣ ወላ ትፀልኦ ውድብ ይኹን፣ ወላ ሕማቕ ውድብ ይኹን፣ ወላ ሕማቕ ገይሩካ ይኹን፣ ወላ ፈዲኳ ይኹን፣ ክልተ ክተቐምጥ ይግብኣካ። ክዕወቱ ይኽእሉ፣ ክኸስሩ ይኽእሉ እዮም። ሕጂ ሲ ኣብቲ ምዕዋትን ኣብቲ ምኽሳርን ኣቐሚጥካ፣ ኣነ ንዓይ እንታይ ረብሓ ኣለኒ ከም ወዲ ዓዲ ኢልካ ክትሓስብ እዩ ዝግብኣካ እምበረይ፣ ዳይሬክት ናብ ባንዳ ምቕያር ወይ ድማ ባንዳ ወላ እኮ ተዘይበልና፣ ብጣዕሚ ዝሓሸ መንግስቲ መፂኡና ኣሎ ኣብይ ኣሕመድ። በቃ ኩሉ ነገር ከማልአልና እዩ። ኦ፣ እንታይ ዶ፣ ምንታይ ዶ፣ በቃ ከምዚ ገሊኦም ዝበልዎ ናሃቶም ምሁራት ናይ በዓል ኣስላም ኣምሓሩ ከምዚ ፕሮፌሰር ካምል ድዩ ዝተባሃለ፣ በቃ ኣብዚ ንሕና እንኳ ኣብይ ኣሕመድ መፀ እምበር ወላ ኢየሱስ ተዝመፅእ፣ ወላ ሙሓመድ ተዝመፅእ፣ ወላ ሙሳ ተዝመፅእ ትርጉም የብሉን ዝበለ ማለት እዩ። ስጋብ ከምዚ እዮም ተቐቢሎሞ፣ ስጋብ ከምዚኦም ኣሚኖሞ። ሕጂ ናይቲ ትግራዋይ ኣስላማይ ሜንታሊቲ ድማ ኣነ ከም ዝተረድኣኒ ብመጠኑ፣ ሰርች ዘይተገበረሉ ኩሉ ከምኡ ክብል ኣይክእልን፣ ግን ኣነ ናይ ባዕለይ ገምጋም ዝወስዶ ግን ንሕና ኩሉ ግዜ ኣብ መንጎ እቶም ናይ ኣምሓሩ ኣተሓሳስባ ሃይማኖትን ምስቶም ኤርትራውያን ኣተሓሳስባ፣ ብሃይማኖት ደረጃ ምስኦም ኢና ናፍትን ናፍትን ልክዕ ከምቲ ካልእ ማለት እዩ ተለጢፍና ንነብር ነርና። ያ ምስቲኦም፣ ያ ምስቲኦም፣ ናይቲኦም ኣይዲዮሎጂ ወይ ናይቲኦም ኣይዲዮሎጂ ሒዝና ኢና ንኸይድ። እቲ ትግራዋይ ወይ ምስቶም ኣምሓሩ ኣምሓራይ ኮይኑ ይኸውን ደሊ ወይ ምስቶም ኤርትራውያን ኤርትራዊ ኮይኑ፣ ወላ እኳ ትግራዋይ እንዳበለ ሲ እቲ ኣይዲዮሎጂ ኣተሓሳስብኡ ግን ናይ ኤርትራዊ ኣተሓሳስባ ዘለዎ እዩ። ናይ እስላማይ ኤርትራዊ መስጊድ ዘይተዋሃብኩም፣ ከም ዘይብልኩም፣ በቃ ንሳቶም ንባዕሎም ዝሰርሕሉ ነገራት ንዓና በኪኖምና እዮም፣ በኪኖምና እዮም ከም ተጋሩ ኣስላም። ሕጂ እውን ንሕና ብጣዕሚ ኣተሓሳስባና ክቕየር ከም ዘለዎ ዘርእየካ ንምንታይ እዩ? ቀዳማይ ነገር እቲ ሃይማኖት ንባዕሉ፣ እቲ እስልምና ንባዕሉ ንብዙሕ ኣስላማይ ከም ዝወፅዓ ከም ዘለዎ ወይ ድማ ከም ዘይፈቀደካ ኢሉ ስለ ተማሃሮ ኣይፈልጥን፣ ስለ ተቐበሎ፣ ብውርሻ ስለ ተቐበልናዮ። ንኣብነት ክንሪኦ ከለና ኣብ ደቂ ኣንስትዮ ኣረኣእያ ዘሎ፣ ኣብ ከምዚ ምሳሌ ዝበሃል ንኣብነት ወዲ እስላማይ ገንዘብ ተሒዙ ናብ ሰበይቲ፣ ወዲ ክርስትያን ገንዘብ ተሒዙ ናብ ስልጣን ዝበሃል። እዚ ምሳሌ እዚ ንኣብነት ይበሃል እዩ። ንሰምዖ ኢና ኩሉ ግዜ። ንምንታይ እዩ ከምኡ ዝበሃል? ወዲ ሰብ ኣስላማይ ተኮይኑ ናብ ኣንስቲ እዩ ዝጓየ፣ ኣርባዕተ ኣንስቲ ክምርዖ ማለት እዩ። ኣይተዓዝለይ፣ ማዕለሽ ከም መስሓቅ ንቁፀሮ እሞኒ። ወዲ ክርስትያን ከዓ ሃብቲ ክሕዝ ከሎ ናብ ስልጣን ዝኸይድ ዝበሃል ካብ ዜሮ ተላዒሉ ኣይኮነን። ዝኾነ ነገርስ ብድሕሪኡስ ኣለዎ። ተረዲእኩም? ኣይተብሉ ድማ ከም ሕማቕ ኣይትውሰድዎ ኣባህላይ ከምዚ ክብል ከለኹ፣ እቲ ድኽመት ኣብቲ ትግራዋይ ኣስላማይ ዘሎ ኣተሓሳስብኡ፣ ካብኡ ተበጊሱ ዝገብሮ ኣክተታት ብዙሕ ነገር ኣሎ እዩ። ብዙሕ ነገር ሓደ ካብኡ ካብ ዝረኣናዮ እዚ ምክፍፋል ዝመፀ ማለት እዩ። ምክንያቱ ብሃይማኖት ፅንፈኛ ወይ ድማ ኤክስትሪም ዝኾኑ ሰባት ነይሮም እዮም። ብናይ ኤርትራውያን ሞተር ዝኸዱ፣ ብናይ ኤርትራውያን ብድሕሪት ኮይኖም ዝኹስኩስዎም፣ ናይ ባዕሎም ኣይዲዮሎጂ ዘይብሎም ዝፃረፉ ዝነበሩ ንወያነ፣ ብዛዕባ ክርስትያን ሕማቕ ዝዛረቡ ዝነበሩ፣ ንሳቶም ናይ በዓል ናይ ኤርትራውያን ኣጀንዳ ከካይዱ ክብሉ ነቲ ትግራዋይ ምንም ጠቕሚ ይገበሩን እዮም። ምክንያቱ ትግራዋይ ዘድልዮ ኣስላማይ ትግራዋይ ናይ ባዕሉ ኬዝ ኣለዎ፣ ናይ ባዕሉ ኩነታት ኣለዎ። ምስቲ ወዲ ዓዲ እውን ከመይ ገይሩ ተራዳዲኡ ሽግሩ ክፈትሕ ክኽእል ከም ዘለዎ ከምኡ ዓይነት ሜንታሊቲ፣ ከምኡ ዓይነት እስልምና ኣተሓሳስባ ኢና ክነቕርብ ዘለና። ምክንያቱ እስልምና ንኩሉ ነገር ክፍቲ እዩ። ኩሉ ነገር፣ ኣብ ፖለቲካ ዘይተኣትወሉ ምክንያት የብልካን። ከም እስላማይ መጠን ክትመሃር ኣለካ፣ ክትፈልጥ ኣለካ፣ ክትካፈል ኣለካ፣ ናተይ እዩ ክትብል ኣለካ፣ ዓደይ እዩ ክትብል ኣለካ። ቡና እንዳሰተኻ ሕምየት ኮፍ ኢልካ ኣይኮነን። ንምንታይ ከም ዘይገብሩ፣ ከም ዘይሃቡና፣ ከም ዘይፈጠሩልና፣ ከም ዘይበለ ዝበሃል መብዛሕትኡ ግዜ ንሰምዖ ማለት እዩ። ከምኡ እንዳሰማዕና ዝዓበናዮ እስታት ክተርፍ ኣለዎ። ከም ዝተርፍ ከዓ ፈልጥ እየ። ምክንያቱ ሕጂ ሓድሽ ጀነሬሽን፣ ብጣዕሚ ምሁር ዝኾነ ጀነሬሽን ኣስላማይ ትግራዋይ ተፈጢሩ ኣሎ እዩ። ኣሎ እዩ፣ ኣልሓምዱሊላህ፣ ብጣዕሚ ኣብ ኩሉ ቦታ ኣሎ። ምሁራት ኣለዉ፣ ኣተሓሳስብኦም ብጣዕሚ ምዕቡል ዝኾነ ኣለዉ። ኣብቲ ናይ ቀደም ጀነሬሽን ኣይኮናን ዘለና። ሕጂ እቲ ናይ ቀደም ጀነሬሽን ግን ንዓና ብጣዕሚ ድሕሪት መሊሱና እዩ። ንምንታይ? ኩሉ ግዜ ኣብ ትምህርቲ ተመርኮሰ ፍልጠት ስለ ዘይነበረ፣ በቲ እስልምና ብባህልን ብልምድን ተቐበልናዮ ስለ ዝኾነ፣ ወላ ሕጂ ኸይድካ ኣብ ዓድና እውን ንኣብነት ኣነ ከም እስላመይቲ መጠን ከይደ ኣብቲ ናይ እስልምና ንኽዛረቦም ኣብ ዓድና ዘለዉ እስላም ንኣብነት ብዙሕ ሽግር ክረክብ እየ። ምኽንያቱ መጀመርታ ዝብሉኻ እስኺ ወሃቢ ኢኺ፣ እስኻ ከምዚ ኢኻ፣ እስኻ ከምዚ ኢኻ። ንምንታይ ኣይቅበልዎን እዮም? ብትራዲሽናል ስለ ተቐበልዎ ካብ መጀመርታ። እዚ እኮ እስልምና ከምዚ ኣይብሎን እዩ፣ ኣብ መቓብር ኬድኩም እኮ ከምዚ ክትገብሩ ኣይፍቀድን እዩ፣ ወይ ከምዚ ክንገብር እኮ ኣምልኮት እኮ ንሊላህ ጥራይ ክኸውን ኣለዎ፣ ንእከለ ሼኽ ፉላን ኢልና ክንሓርድ ኣይግበአና እንተኢልካዮም፣ ቧእ ንሕና ቀደም ኣቦታትና ዘጽንሑልና እንታይ ኢኹም መጺኹም ሕጂ ትብሉና፣ ሓድሽ ሃይማኖት እዮም ዝብሉ። እዚ ግን ኣይተሓዞምን፣ ምኽንያቱ ብኸምኣ ፍልጠት እዮም ተቐቢሎማ፣ ብኣ እዮም ተቐቢሎማ። ሕጂ ነዚኦም ብጦርነት ኣይኮንካን ወይ ብባእሲ ኣይኮንካን ክተቐይሮም ትኽእል፣ ክተእምኖም ትፍትን። ዋላ በዓል ኣደይ በዓል ዓባየ ረቢ ይርሓመለን ዝገርመኩም ናይ ቀደም ዝገብርኦ ዝነበራ ብክንደይ ምዝርራብ እየን ገዲፈንኦ። ንኣብነት ቡን ኣሲረን ይኸዳ የቕምጣ ነይረን። ቡን ይኣስራ እሞ ንኢ ደቅና ወይ ገለ ጽቡቕ በጺሖም ምስ መጹ ንዑ ኢለን ንያ ዝገብርኦ ዝነበራሲ ንሸኽ ገለ ንሸኽ ፉላን ንሸኽ ዓብደልቃድር ጀላኒ ወይ ገለ ኢለን ይገብራ ነይረን። እዚ ግን ምስቲ ሃይማኖት ዝጻረር ስለ ዝኾነ እዚ ኣይከውንን እዩ፣ ትገብርኦ ዘለኽን ጌጋ እዩ እንዳበልና ክነረድእን ከለና ገዲፈንኦ መጠረሽትኡ። ነደይ ሓትና ረቢ ይርሓመላ ነይራ፣ ካልኦት ዓበይቲ ቤተሰብና ዝነበራ ብዙሕ ተቐይረን እየን። ደይቅየር ሰብ የለን። እንድሕር ክቕየር እየ ዝብል ኮይኑ ክቕየር ይኽእል እዩ። ስለዚ ሲ እቲ ድኽመትና ብዙሕ እዩ። ንሕና ከም ኣስላም ተጋሩ ክንፈልጥ ኣለና። ነዚ ድኽመት እዚ ከዓ ከመይ ጌርና ኢና ናብ ምዕባለ ክንቅይሮ ከም ዘለና። ዓድና ዓድና ንዓና እያ ትብፅሐና፣ ንማንም ቅድሚ ማንም ትብፅሖ ንዓ ንባዕልና ትብፅሐና። كل عام وأنت بخير، الله يسلمك، عيد مبارك، الله يحفظك، بارك الله فيك، جزاك الله خير. እወ ሎማዓንቲ ዮም ዓረፋ እንድዩ። ንሕና እኮ ጋና ኣይፍጠርና፣ እንድሕሪ 4 ሰዓት ክነፍጥር ኢና። ንስኻትኩም እኳ ጹም ቀኒኹም ትኾኑ እምሎ ቅነ። ኣነ እኮ ሓቂ ዘረባ ሎማዓንቲ ጥራይ እየ ጸይሞ ዘለኹ። ረቢ ይቀበለና። عيد مبارك علينا وعليكم حبيبتي كلكم، عيد مبارك. ረቢ العالمين ካብዚ ሽግር እዚ ካብዚ ጸበባ እዚ ወፂና ተሓጒስና ኣብ ዓድና ነኽብረሉ፣ ሃገር ትግራይ ትኾነሉ የብቃዐና። اللهم آمين። ስለዚ በዚ እዩ ኣነ ከምዚ እዩ ዝመስለኒ። ራእይዎ እቲ ቁሩብ ይወርብል ኣሎ። ስለዚ ከምኡ እዩ ዒድ ሎሚ ሓጅ ድማ ጠብዓን ዓቢ ትርጉም እዩ ዘለዎ ብእስልምና። ሓምሻይ ፔላር እዩ ወይ ድማ ሓምሻይ ዓንዲ እዩ። እዚ ከዓ ሓጅ ከድካ ዝኸየደሉ ዝያራ ዝግበረሉ እዩ ነይሩ። ሓጅ ንገብረሉ ኣብ መካ መዲና፣ መካ ቀንዲ ማለት እዩ። እዚ ዓመት እዚ እኳ ብዙሕ ሰብ ኣይተበለሉን፣ ግን ሓጅ ንባዕሉ ሲ ናይ ኮንፈራንስ፣ ዓቢ ኮንፈራንስ ካብ ኩሉ ዓለም ዝመፀሉ፣ ኣስላማይ ማለት እዩ። ካብ ኩሉ ዓሌት፣ ካብ ኩሉ ቋንቋ፣ ካብ ኩሉ ባህሊ፣ ካብ ኩሉ እስልምና ብጣዕሚ ሓቋፊ እዩ ንኩሉ። ከምቲ ትፈልጥዎ ማለት እዩ እስልምና፣ እስላም ሰላም ንኩሉ ዝፈቱ ማለት እዩ። ላኪን ኣብ ሰዓት እዚ ማዓል ኣሰፍ እቲ ኣስላማይ ኣብ ኩሉ ዓለም በቲ እስልምና ዝብሎ ስለ ዘይንኸይድ ዘለና ግን እዚ ኩሉ ኣፈላላይ ዝመፅእ እዩ ዘሎ። ነዚ ከዓ ስጋብ እቲ ብትኽክለኛ መንገዲ ሃይማኖት ሒዙ ስጋብ ዝኸይድ ስጋብ ዝመፅእ ከዓ ንሕና ነናይ ባዕልና ህልውናና ክንፅዕር ኢና። ኣስላማይ ንማንም ሕማቕ ዝምነ ኣይኮነን። ትግራዋይ ኮይኑ ከዓ ከምኡ እዩ፣ ተዓባቢኡ ይኹን ኣተሓሳስብኡ ይኹን። ስለዚ ንሕና ኣብ ትግራይ ከም ህዝቢ ብጣዕሚ ተኸባቢሩ ዝነብር ህዝቢ እዩ። ብሃይማኖት ይኹን ብሓደ እንዳብዐለ፣ ብሓደ እንዳ ሰላም እንዳተባሃለ፣ ብሓደ እንዳሕለፈ፣ ኣብ ሓዘኑ ኣብ ታሕጓሱ ዘሕለፈ ህዝቢ እዩ። ፈቃር ህዝቢ እዩ። ንኩሉ ጽቡቕ ዝምነ ህዝቢ እዩ። እዚ ከምዚ ጭቕጭቕ ሽግር ከማን ኣይፈቱን እዩ። ዝኾነ ኣነ ከምዚ ዝርድኣኒ ማንም ትግራዋይ ከምዚ መሻክል ብዙሕ ኣይፈቱን እዩ። ብከምኡ ምግባሩ ከዓ ንብዙሕ ነገር እውን ጎዲእዎ እዩ። ምክንያቱ ኣብ ሽግር ንኸይትኣቱ ኢልካ ወይ ከይትቃወም ኢልካ እውን ንባዕልኻ ወፅዓ ብዙሕ ነገር ተረኺቡ እዩ። ላኪን ተስፋ ክንቆርፅ የብልናን። ረብል ዓለሚን ረሒም ከሪም ጀዋድ ዝኾነ ጎይታ እዩ ዘለና። ሕጂ እውን ብዙሕ ሽግር ይሓልፍ እዩ ዘሎ። ስጋብ መጠረሽታ ከዓ ረብል ዓለሚን መፍትሒ ከምፀልና እዩ። እቲ ዓወት ዝኸይድ ዘሎ ከዓ ናይ ኩላህና ዓወት እዩ። ስለዚ እንታይ እየ ክብል ደልየ ዘለኹ፣ ነዞም ተሪፎም ዘለዉ ሕጂ ኣስላም እውን ስቲል ሕጂ እውን ድሕሪት ዝብሉ ኣስላም ተጋሩ ተመለሱ፣ ናብ ልብኹም ተመለሱ። ዓድኹምን ሃገርኩምን ባዕልኻትኩም መውሓስቲ ኩኑ። ናይ ማንም ናይ ማንም ተለጠፍቲ ኣይትኹኑ። ወላ ናይ ኣምሓሩ ኣይጠቕምኹምን፣ ወላ ኤርትራውያን ኣይጠቕምኹም። ኩሉ ነንነብሲ እዩ፣ ኩሉ ነንዓዱ እዩ፣ ኩሉ ነንሃገሩ እዩ። ርኢናዮም ኢና ኣብቲ ጽንኩር ኩነታት። ክህልዉ ክእሉ እዮም ሓደ ሓደ ምንም ዘይተዛረቡ ወይ ደገፍቲ ወይ ንኸይሪ ደለይቲ ኣይሰኣኑን እዮም። ላኪን ብሓፈሽኡ ተረኣየ ግን ሕማቕ ብጣዕሚ ግፍዒ ክርሳዕ ዘይክእል ኣብ ዓለም ኣብ ህይወትና ክንርስዖ ዘይንኽእል ጉዳይ እዩ በፂሑ ዘሎ። ስቲል ሕጂ እውን ከምኡ እዩ ዝቕፅል ዘሎ። ንሕና መጠረሽትኡ ግን ተዓወትቲ ኢና፣ ምክንያቱ ተበደልቲ ስለ ዝኾንና። ኩሉማ ኢንሳንስ ወዲ ሰብ ተበዲሉ ረብል ዓለሚን ምስኡ ስለ ዝኸውን ሕጂ እውን ክንዕወት ኢና ክብለኩም ደልየ። ብዙሕ ክንዛረብ ኢና እንሻኣላህ። ብኣኼባታት ብዙም እውን ብሕልፊ ስፔሻል ነስላም ተጋሩ እውን ከድልየና እዩ። ናይ ባዕልና ኣነ ስጋብ ሕጂ ኢለኩም እየ፣ ናይ ባዕልና መጅልስ ክንፈጥር ኣለና። ስጋብ ሕጂ ኣይተገበረን መስለኒ፣ ግን ይህልዉ ኾን እዮም ይሓስብሉ ንፉዓት ሰባት ኣለዉ፣ ጀሚሮም ይህልዉ ኾን እዮም። ክብለኩም ይደሊ። ዒድ ሙባረክ። ክንሕጎስ እዩ ዝግብኣና። ጠብዓን ዒድ ዒድ ስለ ዝኾነ ረቢ ሓጎስ ቀንዲ እንታይ ኢሎም መስለኩም ዑለማ ቀደም እንታይ ኢሎም? ليس العيد لمن لبس الجديد ولكن العيد لمن خاف يوم الوعيد። ዒድ ማለት ሓድሽ ተኸዲንካ ናይ ዒድ ገለ ቢልካ ተሓጒስካ ዘይኮነሲ እቲ የውም ልቅያማ ዝፈርሐሉ መዓልቲ፣ እቲ የውም ልቅያማ ክመፅእ ኢሉ ዝጥንቀቀሉ መዓልቲ ሽዑ እዩ ዒድ። ዒድ ዝበሃል በቃ የውም ልቅያማ ካላስ ሒሳብ ኮይኑ ፈተና ከም ፈተና ማለት እዩ። ናትካ ውፅኢት ክትወሃብ ከለኻ፣ መፅሓፍካ ክትወሃብ ከለኻ ብየማናይ ኢድካ ተቐቢልካ ረእይዎ መፅሓፈይ ሓሊፈ ኣለኹ፣ ፈተና ዝነበረኒ ረብል ዓለሚን ተቐቢሉኒ ኢልካ ትሕጎሰሉ መዓልቲ፣ ጀና ሰብ ክኣቱ እንከሎ ረብል ዓለሚን ክቕበሎ ከሎ መዓልቲ እምበር ሕጂ ልክዕ ንሕጎስ ከም ዒድ ግን ብዙሕ ነገር ጽበየና ስለ ዘሎ ኣኼራ ኣሎ፣ ቅያማ ኣሎ፣ ቀብሪ ኣሎ፣ ኣብ ቀብሪ ዓዛብ ኣሎ፣ ሕቶ ኣሎ፣ ክንደይ ነገር ስለ ዘሎ ንዕኡ ጽቡቕ ንኾነልና ኢና ንጽዕር ዘለና እምበር እዚኣ ኣዱንያ الدنيا لا تساوي عند الله جناح بعوضة። እዚ ኣዱንያ ብምልእታ ትርእይዋ ኣለኹም። ረብል ዓለሚን እንታይ ኢሉ? እዚ ጣንጡ እናሃለዉ ሕጂ ዝበልዑና ዘለዉ እዚኦም ጣንጡ መሊኦም ኣብዚ እዚ ጣንጡ ረእይዎ ብዓይንኻ ከማን ክትሪኦ ኣይትኽእልን። ብጣዕሚ ንእሽተይ እታ ንሓንቲ ናሃቱ መንከብከብ እንታይ እዩ ዝበሃል ግልግለ ሓንቲ جناح بعوضة ናይ ክልቲአን ዘይኮናስ ናይ ሓንቲ ናይታ ጣንጡ ሓንቲ ግልግለ ከማን ረብል ዓለሚን ከምኡ ኣይሪኣን እዩ። ዋጋ የብላን ኣዱንያ። ኣዱንያ ሓላፊት እያ። ነዚ ሓላፊ ተሪፉ ዝተርፍ ነዚ ሓሊፉ ዝሰርሕ ኢና ንዛረበሉ ዘለና እምበር መን መን እዩ እሞ ጸኒሑ ኣብዚ ኣዱንያ? መን ሃፍታም፣ መን መራሒ፣ መን ዞም ኩሎም ዝነበሩ መን ተሪፉ እዩ እሞኒ? ኩላህና መወቲ ኢና። ኩላህና ናብዛ መሬት ክንኣቱ ኢና። ኩላህና መወቲ ኢና። ሎሚ ትኸውን ጽባሕ ትኸውን ናይ መን ኣይንፈልጥን። ስለዚ ነዚ መዓልቲ እዚ ኢና ክንዘጋጆ ዘለና። ሽዑ መዓልቲ ረቢ የጸብቐልና። ካብቶም ኣህለል ጀና ኢኹም ረቢ ይበለና፣ ይበሽረና፣ ይበሽረኩም። ኣላሁማ ኣሚን። ዱዓ ግበሩ፣ ንዓይ እውን ዱዓ ግበሩለይ፣ ኣነ እውን ዱዓ ክገብረልኩም። ተጋገይቲ ኢና። ኣነ ኮነ ኢለ ክቕይም ኢለ ዝዛረቦ ሰብ ዘረባ የብለይን። ካባይ ተተቐይሙ ሰብ ግን ብዘይ ሓቂ ተተቐይሙ ናቱ ጉዳይ እዩ። ብሓቂ ኣነ ተጋግየ ተተቐይመዮ ግን ዓፉ በሉኒ ኢኹም። وجزاكم الله خير። ትውዳእ ኣላ በጠርያ። كل عام وأنتم بخير። اللهم تقبل منا صالح أعمالنا وأعمالكم። ኩሉ ሰብ ኣብ ሰላም ኮይኑ ከምዛ ልክዕ ቁርብትለይ ዝዓረፍና ኣብ ትግራይ ኣትዮም ሰብ ብሰላም ወፂኡ ዝሰማዕና እንደገና ከዓ ምሉእ ሓጎስን ምሉእ ደስታን ኩሉ ሰብ ተሓጒሱ እዚ ዘሎ ኮንፍሊክት ኣብ መንጎ ዝፍጠር ዘሎ ኣብ መንጎ ሃይማኖተኛታት ኣብ መንጎ እስላምን ክርስትያንን ዝፈጥርዎ ዘለዉ ኣብ ትግራይ ብዙሕ ነገር ንሰማዕ ኣለና ኢና። ብዙሕ ነገር ይበሃል ኣሎ። ኩልኹም ተቃውምዎ፣ ኩልኹም ተፃረርዎ። ብሕልፊ ተጋሩ ክርስትያን ባዕልኻትኩም ነቲ ሰብ ኣረድእዎ። ኣስላማይ ብዙሕ ነገራት ሓደ ሓደ ክሰምዕ ከሎ ዘፍርሖ ነገራት ኣሎ። ኣይትፍርሑ፣ ኣጆኹም ኣሕዋትኩም ኢና በልዎም። ምንም ዝበፅሐኩም ጉድኣት የለን በልዎም። ምክንያቱ ክኸውን ኢለ ማለት ኣይኮንኩን፣ ግን እቲ ሰብ በቲ ንሳቶም ወረ ዘካይድዎ ዘለዉ በትን በትን ፀላእትና ዝፈርሕ ሰብ እውን ብዙሕ ስለ ዘሎ ብመንግስቲ ደረጃን በዚኦም ናህና ሜድያታትን ኩሉ በዓል ትግራይ ሜድያ ሃውስ ይኹኑ በዓል ደደቢት ኩልኻትኩም ነቲ እስላማይ ትግራዋይ ሓውኹም ኣጆኻ ኣብ ጎንና ኣለና ኢልኩም ክተባራትዕዎን እየ ተስፋ ዝገብር። ምክንያቱ ኣለዉ ሓደ ሓደ ፀፈኛታት ዝኾኑ ክርስትያን እውን ኣብ ኩሉ ኣለዉ እዮም። እዚኣቶም ከዓ ነቲ ካልእ ክነርእየኩም ኢና ክነብለኩም ኢና ገለመለ እንዳበሉ ሓደ ሓደ ሰባት ዘፈራርሑ ብውልቆም ብውድብ ብመንግስቲ ደረጃ ዘይኮነ ብውልቆም ዝገብርዎ ሰባት ኣለዉ እዮም። ኣለዉ እዮም። ስለዚ እዚኣቶም ከዓ ቦታ የብሎምን፣ ኣብ ትግራይ ቦታ የብሎምን። ትግራዋይ ኣስላማይ ክርስትያን ተኸባቢሩ ዝነብር እዩ። ትመፅእ ሃገር እውን ዓዲ ዲሞክራሲ ኩሉ ሰብ ዝሕጎሰላ፣ ኩሉ ሰብ ዓደይ ኢሉ ዝኾርዓላ፣ ኩሉ ሰብ ዝሰርሓላ፣ ወላ ይውሓድ ይብዛሕ በብሃይማኖቱ፣ ቀንዲ ሃይማኖት ዘይኮነቱ ከም ወዲ ዓዲ እንድሕር ኸቢርካ ዘኽብረካ መንግስቲ እንድሕር ረኺብካ፣ ንዓኻ ከም ትግራዋይ ተኽቢርካ ሃይማኖትካ ከኽብረልካ እዩ፣ መንነትካ ከኽብረልካ እዩ። ከምቲ ቅድሚ ሕጂ ዝገበርዎ በደላት ኣይብድሉናን ኢሉ እየ ተስፋ ዝገብር። መንግስቲ ትግራይ እውን ካብዚ ኩሉ ዝሓለፈ ቅድሚ ሕጂ ተማሂርኩም፣ ሕጂ ትግራዋይ ብቀዳምነት ኣቐሚጥኩም ክትሐጉስዎ፣ ሰላም ክትገብሩ፣ ክትፈጥሩሉ፣ ነቲ መንእሰይ እውን ተማሂሩ ቁም ነገር ክበፅሕ፣ ብልፅግቲ ዝኾነት ሃገር፣ ምሽ ከምዞም ብልፅግና ብዕሉጋት ናይ ኢትዮጵያ ዘይኮኑ፣ ብጣዕሚ ተምሕር ፅብቕቲ ሲቪሊሳይድ ዝኾነት ትግራይ ልክዕ ከም ትሕዝቶኣ ዘሎ ክትፈጥሩ ተስፋ ይገብር። ንሕና እውን ተኻፈልቲ ናብኡ ንኽንከውን ዕድመን ጥዕናን ረቢ ይሃበና። ኣላሁማ ኣሚን፣ ኣላሁማ ኣሚን እንዳበልኩ ክገድፈኩም እየ። የቐንየለይ ኩልኹም ተኸታተልተይ፣ ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም፣ ብጣዕሚ እየ ዘመስግነኩም። ትፅሕፉለይ፣ ትመልኡለይ፣ ብስእሊ ጌርኩም ተውርድዎ ኩልኻትኩም ተመስግኑኒ። ኣነ ካብ ረቢ እዩ እቲ ቀንዲ፣ ላኪን ዓደይ ግዴታይ ስለ ዝኾነ ምስገና ኣየድልየንን፣ ግን ከም ተመስግኑኒ ከለኹም ከዓ ኣነ እውን ተመሊሰ የመስግነኩም። የቐንየለይ፣ ክብረት ይሃበለይ ኩልኻትኩም። ዒድ መብሩክ ትብሉ። ቆልዓ ሽኮር ኢና። እሞ ቆልዓ ንዕማ እዩ። ቆልዓ ማለት ንጽህና ማለት እዩ። ገና ከይተባላሸው ከለዉ። የቐንየለይ፣ የቐንየለይ ኩልኹም። ዒድ ሙባረክ፣ ዒድ ሙባረክ ትብሉ ዘለኹም ብጣዕሚ እየ ዘመስግን። ናይቶም ጸላእትና ድማ ረብል ዓለሚን ውድቀትን ሕስረትን ፍሽለትን ረቢ የርእየና። ኣላሁማ ኣሚን። ምኽንያቱ ይዋረዱ ኣለዉ ባዕላቶም። ዓወት ንውፅዕ ህዝቢ እዎ ብጣዕሚ ስጋብ መጠረሽታ። እሳቶም ይናዘዙ ኣለዉ ባዕላቶም። ከምዚ ክመውት ከሎ ዝናዘዝ ሰብ ይናዘዙ ኣለዉ። ሪኢኹሞም ዶ ንኢ ተዛረብዎ ዘረባ ብጣዕሚ ተገሪሞም ተደኒቆም ብትግራዋይ እንታይ ዓይነት እዩ ኩሎም ባዕላቶም ጸላእትና ኣብቲ ዋትስኣፕ ዝበሎ ነቲ ታማኝ ዝለኣኸሉ ይኹን ወላ እቲኣ ማሕረይቲ እታ ጓል ይኹን ወላ ካልኦት ወላ ካልኦት ኩሎም ተገሪሞም እንታይ ዓይነት እዩ ትግራዋይ ማለት እንታይ ዓይነት እዩ። ሕጂ መንነት ናይ ትግራዋይ ተፈሊጡ ብኩሉ ብጀካ በዞም ጸላእትና እዞም ሓሰውቲ እዞም ርኹሳት ዘራኹሱና ዘለኣለም ናይ ዘለኣለም ጸላእትና እዚኣቶም ፍጹም ዘይቕየሩ ንመጻኢ እውን ዘይቕየሩ ምኽንያቱ ንክቕየሩ ንያ ስለ ዘይብሎም ዓላማ ስለ ዘይብሎም እዚኣቶም ከዓ ንሕና ኩሉ ግዜ ፈሊጥናዮም ኣለና እንዳፈለጥናዮም ክንከይድ ኢና። ብስራሕና ክነውድቖም ኢና ብንፍዓትና ብፍልጠትና ብኣቀራርባና ምስ ኩሉ ዓለም ክነውድቖም ኢና። ንሕና ከምኣቶም ሕማቕ ንሰርሕ ሰብ ህዝቢ ኣይኮንናን። እንዳበልኩ የቐንየለይ። ዒድ ሙባረክ። كل عام وأنتم بخير. تقبل الله منا ومنكم صالح الأعمال. الله أكبر، الله أكبر، الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. عيد مبارك.